ኣርእስተ ዜና። ቀዳማይ ሚኒስትር ዶክተር ኣብይ ኣሕመድ ኢትዮጵያ ምንስዕራር ኣብ ዝጀመረትሉን ዓብዪ ግድብ ህዳሰ ብዝተመረቐሉን እዋን ንዝኽበር ሓዱሽ ዓመት 2018 ዓመተ ምህረት መልእኽቲ እንኳዕ ኣብፀሐኩም ኣመሓላሊፎም። ትማሊ ብምጥቃምን ብምእራምን ሎሚ ብትግሃት ብምስራሕ ጽባሕ ኣዝዩ ዝሐሸ ንምግባር ተላዒልና ኣለና ክብሉ ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም። ን2018 ዓመተ ምህረት በዓል ሓዱሽ ዓመት ዝውዕሉ ዝተፈላለዩ ዓይነታት ፍርያታት ሒዞም ምቕራቦም ገለ ነጋዶ ገሊጾም። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? እንኳዕ ንድሮ በዓል ሓዱሽ ዓመት 2018 ዓመተ ምህረት ኣብፅሐኩም ኣብፅሐና እናበልና ነዚ ዕለት ዝተሰናደአ መኣዲ ዜና ሒዘልኩም ቀሪበ ኣለኹ። መኣዲ ዜና ሒዘ ናዝሬት በሪሁ ሓቢረኩም ክጸንሕ እየ። ሰናይ ምክትታል። ብሓፀርቲ ዜናታት ክፍልም። ቀዳማይ ሚኒስትር ዶክተር ኣብይ ኣሕመድ መዓልቲ ጽባሕ ጠሚቶም መልእኽቲ ኣሕሊፎም። ትማሊ ብምጥቃምን ብምእራምን ሎሚ ብትግሃት ብምስራሕ ጽባሕ ኣዝዩ ዝሓሸ ንምግባር ተላዒልና ኣለና። ኣብ ኣናሎግ ዘበን ዝነበሩ ጸገማት ኣብ ዲጂታል ዘበን ኣይድገሙን። ጽባሕ ዲጂታል ኢትዮጵያ ፕሮጀክት ካብ ምዃን ሓሊፉ ባህሊ ክኸውን እዩ። ንግድን ግልጋሎትን ብምቅልጣፍ ሓበሬታትና ተበጻሕቲ ብምግባር ሓደ ሰብ ሓደ ንክኸውን ኣብ ምኽኣል ስርዓት ፋይናንስና ብዝበለጸ ተበጻሕን ቅልጡፍን ክኸውን ብምግባር ግልጋሎት ትምህርትን ጥዕናን በብኣንፈቱ ብምስፍሕፋሕ ዲጂታል ኢትዮጵያ ንኽዕወት ናይ ኩላህና ጻዕርን ትኹረትን ይደሊ ኢሎም። ኢትዮጵያ ኣብ ሎሚ ኮይና ንጽባሕ ትሰርሕ ኣላ ክብል ግልጋሎት ኮሚኒኬሽን መንግስቲ ገሊጹ። ኢትዮጵያ ጽባሓ ኣብ ሎሚ ኮይና ንምስራሕ እናገበረቶ ትርከብ ጻዕርን ዝተመዝገቡ ዓወታትን ንምልላይ ሓሙሻይ መዓልቲ ጳጉሜን መዓልቲ ጽባሕ ብዝብል ስያመን ዲጂታል ኢትዮጵያ ጋህዲ ምግባር ብዝብል መሪሕ ሓሳብን ኣኽቢራ እያ። ኢትዮጵያ ካብ ዓርሳ ሓሊፋ ምንስዕራር ኣፍሪካ ንምብሳር ኣብ ሎሚ ኮይና ጽባሓ እናሰርሐት እያ ትርከብ። ንሓምሻይ ኣብዮት ኢንዳስትሪ ዝምጥን ትውልዲ ንምቕራጽ፣ ንዕቤት ኢንዳስትሪ ዝምጥን ተሓዳሲ ሓይሊ ንምቕራብ፣ ዝማዕበላ ከተማታት ንምፍጣር፣ ሓደሽቲ ቴክኖሎጂታትን ሓሳባትን ኣብ ምሕንጻጽ ትኹረት ጌራ ንጽባሓ እናሰርሐት ትርከብ። ንወለዶ ዕዳ ብምቅላል በረኸት ንምውራስ ትሰርሕ ኣላ። ኢትዮጵያ ንጽባሕ ሎሚ እንትትሰርሕ ንኻልኦት ኣፍሪካውያን እውን ዘሳግር ሓሳብ ብምሓዝ እዩ። ዲጂታል ኢትዮጵያ 2025 ትልማ ብምዕዋት ናብቲ ቀጻሊ ትግበራ ስትራቴጂክ ትልማ ኣትያ ኣላ። ናይ ጽባሕ ዲጂታል ኢትዮጵያ ጋህዲ ንምግባር መንነት ዜጋታት ብዝተማልአ መልክዑ ምፍላጥ ሓደ ትኹረት እዩ። ነዚ ድማ ግልጋሎት ብሄራዊ መለለይ መንነት ተጸርሐ ኣብነት እዩ። ክሳብ ሎሚ ብዘሎ ሓበሬታ መሰረት ልዕሊ 23 ሚልዮን ኢትዮጵያውያን ንግልጋሎት ብሄራዊ መለለይ መንነት ተመዝጊቦም እዮም። እዚ ኣብ ሓጺር እዋን ብብዙሕ ዕጽፊ ንምዕባይ እናተሰርሐ እዩ። ዜጋታት ቅልጡፍ፣ ፍትሓውን ካብ ኣድልዎ ዝጸረየን ኣገልግሎት ንኽረኽቡ ዝሕግዝ ክኸውን እዩ። ስልጠና 500 ሚልዮን ኮደርስ እውን ካልእ መሳለጢ ጉዕዞ ዲጂታል ኢትዮጵያ እዩ። ዓውዲ ፋይናንስ ብትሪልዮን ብር ብዲጂታል ዕድጊት እናሓለፈ እዩ ዝርከብ። እዞም ጅማሮታት እዚኦም ናይ ጽባሕ ዲጂታል ኢትዮጵያ ተሓሳቢ ዝገበሩ እዮም። ኢትዮጵያ ብምኽንያት ዘተኣማምን ቀረብ ተሓዳሲ ሓይላ መባጽሓት ብዙሓት ኩባንያታት ዳታ ማይኒንግ ኮይና እያ። ቁጽሪ ተጠቀምቲ ሞባይል ልዕሊ 85 ሚልዮንን 400 ሽሕን ሓሊፉ እዩ። ልዕሊ 28.6 ሚልዮን ሰባት ድማ ተረባሕቲ ኢንተርነት እዮም። ድሕነት ሳይበር ኢትዮጵያ ንምርግጋጽ ዝስርሑ ዘለዉ ስራሕቲ ኣዝዮም ዕዉታትን ዕዉት ተስፋ ዝህቡን እዮም። ኣብ ኣፍሪካ ፈላማይ ኢንስቲትዩት ኣርቲፊሻል ኢንተሊጀንስ ናብ ስራሕ ካብ ዝኣቱ ዓመታት ተቖጺሩ እዩ። እዚኣቶም ኩሎም መርኣያታት መባጽሕ መንገድታት ጉዕዞ ዲጂታል ኢትዮጵያ እዮም። ማእኸላት ምርምር ሕርሻ እናተስፋሕፍሑን ሓደሽቲ ዓሌታት እናመጹን እዮም። እዚ ድማ ሉዓላውነት ምግቢ ንምርግጋጽን ሰብ ሰራሕን ተፈጥራውን ሓደጋታት ዘስዕብዎም ቋምን ግዝያውን ጸገማት ውሕስነት ምግቢ ብዘላቕነት ንምፍታሕን ዘኽእል እዩ። ክእለት መናእሰይ ብሓጸርቲ ስልጠናታት ብምህናጽ ኣብ ውሽጢ ሃገርን ወጻእን ብቴክኖሎጂ ዝተደገፉ ዕድላት ስራሕ ንኽርከቡ እናተሰርሐን ዓወት እውን እናተረኸበን እዩ። ኢትዮጵያ ብናይ ሎሚ ድሌታትን ብድሆታትን ጥራሕ ትኹረት ትገብር ዘላ ዘይኮነስ፣ ኣብ ኩሎም ዓውድታት ንጽባሓ መሰረት ዘንብሩ ታሪኻዊ ስጉምትታት እናሰጎመት እያ ክብል መግለጺ ቤት ጽሕፈት ግልጋሎት መንግስቲ ኣፍሊጡ። ቀዳማይ ሚኒስትር ዶክተር ኣብይ ኣሕመድ ምስ ፕሬዚዳንት ደቡብ ሱዳን ሳልቫ ኪር ተዛትዮም። ቀዳማይ ሚኒስትር ኣብይ ኣሕመድ ሎሚ ንግሆ ምስ ፕሬዚዳንት ደቡብ ሱዳን ሳልቫ ኪር ማያርዲት ኣብ ቤት ጽሕፈቶም ተቐቢሎም ኣብ ክልቲኣዊ ጉዳያት ጸሚቶም ምዝታዮም ገሊጾም። ኣስዒቦም ኣብ መንጎ ክልቲአን ሃገራት ዘሎ ምትሕብባርን ቀዳምነት ኣብ ዝወሃቦም ጉዳያት እውን ተመልኪትና ዘቲና ኢና ኢሎም። ብተዛማዲ ዜና ቀዳማይ ሚኒስትር ዶክተር ኣብይ ኣሕመድ ምስ ፕሬዚዳንት ሶማልያ ሓሰን ሼክ ማሕሙድ ተዛትዮም እዮም። እቶም ቀዳማይ ሚኒስትር ኣብ ዘመሓላለፎ መልእኽቲ ፕሬዚዳንት ሶማልያ ሓሰን ሼክ ማሕሙድ ሎሚ ወጋሕታ ረኺበ ኣብ ዘለውና ሓበራዊ ጠለባት ኣብ ዘለና ዞባዊ ጉዳያት ተዛቲና ኢና ኢሎም። ኣብ ዘተኦም ድማ ኣብ ዞባና ሰላምን ምርግጋእን ኢሉ እውን ልምዓት ንምርግጋጽ ዘለና ጽኑዕ ቅዋም ዳግም ኣረጋጊጽና ኢና ኢሎም። ማዕድ ዜናኹም ኣብ ምክትታል ትርከቡ። ሕዚ ድማ ብዝርዝር ናብ ንሪኦም ጉዳያት ክንሓልፍ። ቀዳማይ ሚኒስትር ዶክተር ኣብይ ኣሕመድ ኢትዮጵያ ምንስዕራራ ብዝጀመረትሉን ዓብዪ ግድብ ህዳሰ ብዝተመረቐሉን እዋን ንዝኽበር ሓዱሽ ዓመት 2018 ዓመተ ምህረት መልእኽቲ እንኳዕ ኣብፀሐኩም ኣመሓላሊፎም። ምሉእ መልእኽቲ መርሃ ሰላም መረሳ ከም ዝስዕብ ከቕርቦ እዩ። ኢትዮጵያ ምንስዕራር ኣብ ዝጀመረትሉን ዓብዪ ግድብ ህዳሰ ኣብ እተመረቐሉን እዋን ንዝኽበር ሓድሽ ዓመት 2018 ዓመተ ምህረት ጠሚቶም ቀዳማይ ሚኒስትር ዶክተር ኣብይ ኣሕመድ መልእኽቲ እንኳዕ ኣብፀሐኩም ኣመሓላሊፎም። ኢትዮጵያ ምንስዕራር ኣብ ዝጀመረትሉን ዓብዪ ግድብ ህዳሰ ኣብ ዘመረቐትሉን እዋን ንዝኽበር ሓድሽ ዓመት እንኳዕ ኣብፀሐኩም። ዝሓለፈ ዓመት ፈጣሪ ኣብ ጎንና ኮይኑ ዓወት ኣብ በርና ከም ዝኾነ ዝረኣናሉ ዓመት እዩ ነይሩ። ኣብ ዓውድታት ሕርሻ፣ ቱሪዝም፣ ማዕድን፣ መፍረያይነትን ICTን ዘመዝገብናዮም ዓወታት ነዚ ዝምስክሩ እዮም። ኢትዮጵያ ትኣክል ሃገር ኢትዮጵያውያን ዝኣኽሉ ህዝቢ ሒዝና ብትግሃት እንተሰሪሕና ልዕሊ እዚ ዓወት ክነመዝግብ ከም እንኽእል ምስክርና ዓብዪ ግድብ ህዳሰ እዩ። ከም ናይ ጥንሲ ኣዋርሕ ኣዝዮም ኣጸገምቲ፣ ኣዝዮም መፍረሕትን ፈተንትን እቶም ናይ መወዳእታ ሰዓታት እዮም ይበሃል። ኣብ ውሽጢ ልቢ ህዝቢ ንዘበናት ዝተጠነሰ ዓብዪ ግድብ ህዳሰ ኢትዮጵያ ንክትወልዶ ብዙሕ ፈተናታት ምስጋር ግድን ነይሩ። ብዙሕ ኣጸጋሚ ግዜ ምሕላፍ ግድን እዩ ነይሩ። ብዙሕ ዘፍርሑ ፈተናታት ምጽዋር ወሳኒ ነይሩ። ብፍላይ ድማ እቶም ናይ መወዳእታ እዋናት ሕቖ ኣሲርኻ፣ ሓሞት ኣምሪርኻ፣ ሓቦ ሰኒቕኻ፣ ማሕለኻ ሰይርኻ፣ ሞት ተሳጊርካ ምኻድ ዘድልዮም እዋናት እዮም ነይሮም። ምስ ፈጣሪ፣ ብጽንዓት ህዝብታት፣ ጥንካረ ሰራሕተኛታት ፕሮጀክት፣ መስዋእቲ ኣባላት ጸጥታን እዚ ኩሉ ሓሊፍና ናብ ምረቓ በጺሕና። እነኽብሮ ምልዋጥ ዓመት ጥራሕ ኣይኮነን፣ ምልዋጥ ታሪኽ እውን እዩ። ምስሊ ኢትዮጵያ፣ ዛንታ ኢትዮጵያ፣ ጂኦፖለቲካዊ ቁመና ኢትዮጵያ ተቐይሩ እዩ። ቀዳሞትና ክምነይዎ፣ ኣያታትና እንትድህስስዎ፣ ኣያታትና እንትሕልውዎ፣ ንሕና እናተቓለስናሉ ዝነበረ ምንስዕራር ኢትዮጵያ ግሁድ ኮይኑ። እዚ ንናይ ሽሕ ዘበን ጉዕዞ ልዕልናና መበገሲ እምበር መወዳእታ ኣይኮነን። ጅማሮ እምበር ፍጻመ ኣይኮነን። ንሕና ብዓቕምን ቅዋምን እንተተደሚርና ሃገርና በዓልቲ ብዙሕ ጸጋ እያ። ንኣፍሪካን ዓለምን ዝተርፍ ታሪኻዊ፣ ባህላዊ፣ ሃይማኖታውን ተፈጥሮኣውን ሃፍቲ መሊእዋ እዩ። 2018 ምንስዕራር ኢትዮጵያ ብዝበለጸ ሱርን መሰረትን እነትሕዘሉ ዓመት እዩ። ብሓደ ኢድና ፈተናታትና እናተጻወርና፣ በቲ ካሊእ ኢድና ታሪኽና እናቐየርና ክንጓዓዝ ኢና። ንስሪ ካብ ምድሪ እንትለዓል ብዙሓት ኣዕዋፍን ነፍሳትን ሓቢሮሞ ክለዓሉ ይኽእሉ እዮም። ንዝተወሰነ እዋን እውን ሓቢሮሞ ይነፍሩ እዮም። ዝተወሰነ ሰዓት እውን ክሽፍንዎ ይበጽሑ እዮም። ብዝበለጸ ናብ ላዕሊ ብዝረሓቐ ቁጽሪ ግና መብዛሕትኦም ንታሕቲ ይተርፉ። ኣብ መወዳእታ እውን ኣብቲ ህዋ ታሪኽ ኩሎም እናተዓዘበ ንስሪ ብዓወት ምጉዓዙ ይቕጽል። ንሕና እውን ንኢትዮጵያ ወጋሕታን ምውንጫፍን የድልየና እዩ። 2018 ዓመተ ምህረት ዕቤት ኢትዮጵያ ዝበለጸ እናወግሐ፣ ዝበለጸ እናበርሀ፣ ዝበለጸ እናደመቐ ዝኸደሉ እዩ። ዓብዪ ግድብ ህዳሰ ብዝረኣና ቁጽሪ ኣይንንብርከኽን በሃላይነትና ከኣላይነትን ኢትዮጵያ ንዝክር ኢና። ነቲ ቃላይ ብዝረኣና ቁጽሪ ድማ ወጋሕታ ኢትዮጵያ ንሓስብ። ንጋት ሃይቅ ቃላይ ወጋሕታ ዝተባህለ እውን ንዚ እዩ። እቲ ግድብ ክሳዕ ሕዚ ንዝነበረ ይዛረብ እዩ። እቲ ቃላይ ድሕሪ ሕዚ ንዝመጽእ የበስር እዩ። ንስሪ ምስ ንእሽተይን ዓብይን ብዝኾነን ዘይኮነን ኣይከራኸርን፣ ኣይዘራረብን። ናብ ላዕሊ ብዝተወንጨፈ ቁጽሪ ፈተንኡ እንዳቐነሰ፣ ዓቕሙ እንዳወሰኸ፣ ታሪኹ እንዳተቐየረ ከም ዝኸድ ይፈልጥ እዩ። ካብ የማንን ጸጋምን ዝድርበ እናኸኣለ ናብ ላዕሊ ይውንጨፍ። ንሕና እውን ናብ ላዕሊ ብዝወጻእና ቁጽሪ ፈተናና እናተረፈ ዓወትና እናወሰኸ ከም ዝኸድ ፈሊጥና ኣእምሮናን ደቅናን ንስራሕ ክነሰልፍ ኣለና። ኢትዮጵያ ዝቕይራ ቅልጣፈን ፈጠራን ደቃ እዩ። ታሪኽ ኣባይ ዝቐየሮ ስራሕ እዩ። ታሪኽ ኢትዮጵያ ዝቕይሮ እውን ስራሕ እዩ። በብቢሮኡ፣ ኣብ ሕርሻ፣ በብግንባሩ፣ በብትካላት፣ በብኣብያተ ትምህርቲ ዘለና ኢትዮጵያውያን ኩልና ልብና፣ ሓሳባትና፣ ፍልጠትናን ጉልበትናን ንብልጽግና ኢትዮጵያ ነውዕሎ። እንትንሰርሕ እንታይ ከም እንቕይር ካብ ግድብ ህዳሰ ርኢና ኢና። ንሕና ንዓወት እንትንረባረብ ፈጣሪ ክንደይ ዝኣክል ከም ዝሕግዘና ንሕና ባዕልና ምስክር ኢና። ናይ ሽሕ ዘበናት ሕቶ ንክንምልስ ሓይሊ ዝሃበና ፈጣሪ ሕቶ ዓመታትን ኣዋርሕን ንምምላስ ኣይሰኣኖን። 2018 ዓመተ ምህረት ነዚ ዝበለጸ እንረጋግጸሉ ከም ዝኸውን ይኣምን። ሎሚ ኣዒንትና ዝረኣይዎ ንምርኣይ፣ ኣእዛንና ዝሰምዕዎ ንምስማዕ ንክኽእሉ መስዋእትነት ንዝኸፈልኩም ኩለኹም ክብረት ይሃበልና። ኣብ ኩሎም ዓውድታት ንዝተሳተፍኩም ኩለኹም ኢትዮጵያ ተኽብረኩም እያ። ኣብ ጎንና ዝነበርኩም ፈተውቲ ሃገራትን ህዝብታትን ኩለኹም ብሽም ኢትዮጵያ ነመስግነኩም። ዕቤትን ብልጽግናን ውጽኢት ቅብብል እዩ። ዝጀመርኩም፣ ዝቐጸልኩም፣ ንፍጻመ ዝተቓለስኩም ሽምኩም ኣብ ግድብ ህዳሰ ጽሒፍኩም ኢኹም። ብገንዘብ፣ ብፍልጠት፣ ብጉልበት፣ ብሚድያ፣ ብዲፕሎማሲ፣ ብሞያ ወዘተ ዝከኣለኩም ዝገበርኩም ኩለኹም ኢትዮጵያውያን ናይ ቁርጺ እዋን ደቃ ኮይንኹም ኣብ ታሪክ ሰፊርኩም ኢኹም። እዚ ተጋድሎና፣ እዚ ምትሕብባርና፣ እዚ ንብሄራዊ ረብሓና ብሓባር ደው ምባልና፣ እዚ ንባዕልና ብባዕልና ካብ ባዕልና ምስራሕና ጽባሕ እውን ክቕጽል ኣለዎ። ኢትዮጵያ ካብዚ ንላዕሊ ይግባኣ እዩ። ኢትዮጵያ ካብዚኦም ንላዕሊ ዓበይቲ ስራሕቲ ይጽበይዋ እዮም። ነዚኣቶም እውን ሓቢርና ተሓባቢርናን ክነሳኽዐላ ይግባእ። እዚ ሓድሽ ዓመት ምንስዕራር ኢትዮጵያ ብዝበለጸ መሰረት ዝሕዘሉ ከም ዝኸውን ይኣምን። ደጊመ ርሑስ ሓድሽ ዓመት ክኾን ይምነ። ኢትዮጵያ ብጻዕሪ ደቃ ተሓፊራን ተኸቢራን ንዘለኣለም ትንበር። ፈጣሪ ኢትዮጵያን ህዝባን ይባርኽ። 5 ጳጉመን 2017 ዓመተ ምህረት። ጽባሕ ኢትዮጵያ ልምዓትን ብልጽግናን ምዃኑ ርእይቶ ወሃብቲ ነበርቲ ከተማ ኣርባ ምንጭ ገሊጾም። እቶም ርእይቶ ወሃብቲ እቲ ዝተመረቐ ግድብ ህዳሰ ነዚ ኣብ ምርግጋጽ ዝለዓለ እጃም ከም ዝህልዎ እውን ሓቢሮም እዮም። ሙሉ ብርሃን ግርማይ ዘራሪባቶም ኣላ። የነገዋ ኢትዮጵያ አሁን ያላትን በግሎባላይዜሽን ወርልድ ውስጥ ያላትን የኢኮኖሚክ እድገት ስታተስ። እታ ናይ ጽባሕ ኢትዮጵያ ሕዚ ዘለዋ ምንቅስቓስ እንትንርእን ቁጠባኣ እውን ኣብ ውሽጢ ግምት እንትነእቱ ንምግላጽ ብጣዕሚ እዩ ዝኸብድ። ብዘይ ጥርጥር ሃገርና ጽባሕ ከም እትምዕብል እያ። ብፍላይ እውን ግድብና ስራሕ ምስ ጀመረ ኣብ ፖለቲካ ይኹን ኣብ ቁጠባኣ ዝህልዋ ብራኸ ግልጺ እዩ። እንረኽቦም ረብሓታትን ጸጋታትን ብጣዕሚ ብዙሓት እዮም። ሕዚ ካብ ዘላቶ ብርኪ ከም እትዓቢ ውልቃዊ እምነት ኣለኒ። እንግዲህ ነገውን ኢትዮጵያ ማየት አሁን ላይ ስናይ እታ ናይ ጽባሕ ኢትዮጵያ ንምርኣይ ሕዚ ዘላ ኢትዮጵያ ምርኣይ ይከኣል እዩ። ሃገርና ብዘደንቕ ኩነታት እናዓበየት እያ ዘላ። ጽባሕ ዝሓሸ ዕቤት ከም ዝህሉ ድማ ዝተረኣየ ጉዳይ እዩ። ንቐጻሊ ወለዶ ኣሰር እናተቐመጠ ኣብ ዘለሉ እዋን ኢና ንርከብ እሞ ሃገርና ጽባሕ ክትምዕብል እያ። አሁን ላይ ሆኖ ማየት ይቻላል ወደፊት። ኣብዚ ዘለናሉ እዋን ደው ኢልካ ምጥማት ይከኣል እዩ። እታ ናይ ጽባሕ ኢትዮጵያ፣ ንታ ናይ ጽባሕ ኢትዮጵያ። ከተማታት በብቦትኡ ተቐይሮም እዮም። ኮሪደር ተስፋሕፊሑ እዩ። መንገድታት እናተሰርሑ እዮም ዘለዉ። ልምዓት ሃገር ብዘደንቕ ኩነታት እናተቐየረን እናዓበየን እዩ ዘሎ። ህዝብና እውን ኣብ ስራሕ ዘለዎ ልምዲ እናተቐየረ መፂኡ እዩ። ስለዚ ጽባሕ ብሩህ እዩ ዝኾን። ዓብዪ ግድብ ህዳሰ ኢትዮጵያ ኣፍሪካ ቀጻሊ ዕፃ ንምቕያር ዘለዎ ዓቕሚ ዘመላኽት እዩ ክብሉ ፕሬዚዳንት ኬንያ ዊልያም ሩቶ ተዛሪቦም። ኣብቲ ምርቓት ግድብ ዝተረኸቡ መራሕቲ ጎረባብቲ ሃገራት እቲ ግድብ ካብ ኢትዮጵያ ዝተሳገረ ትርጉም ከም ዘለዎ እውን ገሊጾም። ንጸብጻብ ወንዶሰን ኣፈወርቅ ደሃብ ያሲን። ዓብዪ ግድብ ህዳሰ እንትምረቕ ኣብቲ መርሃ ግብሪ ምረቓ ዝተረኸቡ መራሕቲ ጎረባብቲ ሃገራት እቲ ግድብ ካብ ኢትዮጵያ ሓሊፉ ትርጉም ከም ዘለዎ ኣብ መልእኽቶም ኣመሓላሊፎም። ኢትዮጵያውያን ነዚ ታሪኻዊ ዓወት እንኳዕ ኣብፀሐኩም ዝበሉ ፕሬዚዳንት ኬንያ ዊልያም ሩቶ እቲ ግድብ ኣፍሪካ ቀፃሊ ዕፃኣ ንምቕያር ዘለዋ ዓቕሚ ዘመላኽት ምዃኑ ተዛሪቦም። The Grand Ethiopian Renaissance Dam is not only a feat of engineering ambition, it is also a bold affirmation of Africa's capacity. ዓባይ ግድብ ህዳሰ ኣሰር ምህንድስና ጥራይ ዘርኢ ኣይኮነን። ኳዳስ ኣፍሪካ ምዕባለ ንምድላይ፣ ዕድላ ንምቕያር፣ ሃፍቲ ኣብ ረብሓ ንምውዓልን ኣፀጋሚ መሰረተ ልምዓታት ንምቕራብ ዘለዋ ዓቕሚ ዘመላኽት እዩ። ሎሚ ነዚ ታሪኽ ዓወት እንትነኽብር ዝጸንሐ ሕውነታዊ ምትሕብባርናን ሓበራዊ ራእይናን ነረጋግጽ። ኣብ ቀርኒ ኣፍሪካ ኢሉ እውን ኣብ ሃገራት ተፋሰስ ኣባይ ዳግማዊ ምትእስሳር ንፍጠር። ክቡራት፣ ዓብዪ ግድብ ህዳሰ ሃገራዊ ፕሮጀክት ጥራሕ ዘይኮነስ ሓሳብ ፓን ኣፍሪካኒዝም ዘመላኽት እዩ። It is a pan ፕሬዚዳንት ሶማልያ ሓሰን ሸኽ መሓመድ ብወገኖም ግድብ ዓብዪ ህዳሰ ጋህዲ ምዃኑ ብሓባር ደው ብምባል ዘይከኣል ነገር ኩሉ ከም ዝከኣል ዘንጸባረቐ እዩ ኢሎም። This dam is not a project, it is a symbol of unity. እዚ ግድብ ሓደ ፕሮጀክት ጥራሕ ዘይኮነስ መርኣያ ምልክት ሓድነት፣ ቆራጽነትን መስዋእትነትን እዩ። ሓንቲ ሃገር ህዝባ ብሓባር ንሓደ ራእይ ደው እንትብል ታይ ክትዕወት ከም ትኽእል የመላኽት። ሎሚ ንዞባናን ንኣህጉርናን መዓልቲ ኩርዓት እዩ። እቲ ግድብ ብዛዕባ ሓይሊ ምፍልፋል ጥራሕ ዘይኮነስ ብዛዕባ ዕቤት፣ ተስፋን ንደቅና ብዛዕባ ነውርሶም መጻኢ ግዜ እውን እዩ። This is a proud day for Ethiopia and a proud day and a proud day. ኢትዮጵያ ንደቡብ ሱዳን ጎረቤታ ጥራሕ ኣይኮነትን ዝበሉ ፕሬዚዳንት ደቡብ ሱዳን ሳልቫኪር ማያርዲት፣ እቲ ግድብ ዜጋታት ሓንቲ ሃገር ብሓባር ደው እንትብሉ ዓወት ክሰርሑ ከም ዝኽእሉ መርኣያ እዩ ኢሎም። As we have experienced today, when our people are united, መጻኢ ግዜና ካብቲ ዝቐደመ ኣተሓሳስባ ድምር ዜሮ ምውጻእና ዝተመስረተ እዩ። ሃገራት ተፋሰስ ላዕለዎትን ታሕተዎትን ከም ሓደ ማሕበረሰብ ምንቅስቃስ እንትንኽእል እዩ። ምንቅስቃስ ንኽእል ከምቲ ሎሚ ዝኸኣልናዮ ህዝብና ጥራሕ ዘይኮነስ ዞባናን ኣህጉርናን ሓደ እንትኾኑ ኩሉ ነገር ክነዕውት ንኽእል። መጻኢ ግዜና ዕውት ዝኸውን ሃገራት ተፋሰስ ላዕለዎትን ታሕተዎትን ከም ሓደ ማሕበረሰብ እንትንቀሳቐሳ እዩ። ሓደ ምዃን ንኽእል። ኢትዮጵያውያን ንዓመታት ብሃረርታ ዝተጸበይዎ ዕለት በጺሑ ዓብዪ ግድብ ህዳሰ ኣብ ጉባ ተመሪቑ እዩ። ምዝዛም ግድብ ህዳሰ ንኢትዮጵያ ጥራሕ ዘይኮነስ ኣብ ዙርያኣን ዝርከባ ሃገራት እውን ሰናይ ጽልዋ ዘለዎ ናይ ታሪኽ ኣጋጣሚ ምዃኑ ቀዳመይቲ ሚኒስትር ባርባዶስ ኒያ ሞር ገሊጸን። ኣብ ምረቓ ግድብ ህዳሰ ኢትዮጵያውያን ተጻባእን ጸላእን ትገጥሞም ከሎ ዘለዎም ዓቕሚ ብዕጽፊ ይዓቢ እዩ ክብሉ ዝገለጹ ድማ ወናንን መካየዲ ስራሕን ሳሊኒ ኮንስትራክሽን ፔትሮ ሳሊኒ እዮም። መርሃ ሰላም መረሳ ተወሳኺ ኣለዎ። ቀዳመይቲ ሚኒስትር ባርባዶስ ኒያ ሞር ተዛዚሙ ዕላዊ ዝተገብረ ግድብ ህዳሰ ማሕበራውን ቁጠባውን ውሕስና ዝረጋገጸሉ ዕማም ኢትዮጵያ ምዃኑ የብርሃ። To the people of Ethiopia and surrounding countries, it would be a marvel of history. እዚ ፍጻመ ንኢትዮጵያውያንን ኣብ ዙርያኣ ንዝርከቡ ህዝብታት መስደመሚ ናይ ታሪክ ኣጋጣሚ እዩ። ዘገርም ውጽኢት ምህንድስና እዩ። ንህዝቢ እቲ ዞባ እውን መንገዲ ምዕባለ እዩ። ሓቂ ንምዝራብ ኣብዚ ባይታ ሒዙ ዘሎ ስራሕ መፈልፈል ማይን ሓይልን ጥራሕ ከይኮነስ ማሕበራውን ቁጠባዊ ውሕስና ዝረጋገጸሉ ዝሓሸ ነገር ዘመላኽት ንቕድሚት ዘንህር ጉዕዞ እዩ። ንህዝቢ ዘኹርዕ ጉዕዞ ምዕባለ እዩ። ምንቅስቓስ ቁጠባ ኢትዮጵያ ክጸንዕን ነቲ ቁጠባ ናብ ብራኸ ንምምጻእን ፕሮጀክት ዓብዪ ግድብ ህዳሰ ኢትዮጵያ ዝነበሮ ሃጓፍ መሊእኻ ስለ ውሕስንኡ ውሑስ ብዝኾነ ኣግባብ ክህነጽ ልምዲ ንዘለዎም ተጫረትቲ ክወሃብ ይግባእ ናብ ዝብል ምርድዳእ ምስ ተመጸ ሳሊኒ ኮንስትራክሽን ነቲ ህንጸት ተረኪቡ ናብ ስራሕ ከም ዝኣተወን ንምዝዛም ከም ዘብቅዖን ይፍለጥ። መካየዲ ስራሕን ወናንን ሳሊኒ ኮንስትራክሽን ፔትሮ ሳሊኒ ኣብ ከይዲ ህንጸት ግድብ ህዳሰ ህዝቢ ኢትዮጵያ ዘርአዮ ትብዓትን ትረትን ይምስክሩ። Character of Ethiopians is tempered by difficulties and challenges. Think at the Ethiopian runners who trained themselves at 2,000 meters over the sea level to win. ንኢትዮጵያውያን ኣትሌታት ተመልከቱ፣ 2,000 ሜትሮ ልዕሊ ጸፍሒ ባሕሪ ንባዕሎም ዓሊሞም ዓወት ይዓትሩ። ነዚ ፕሮጀክት ንምህናጽ ዝኾነ ሃገር ድልውነት ኣየርአየን። ገንዘባዊ ሓገዝ እውን ከወፊ ዝተንቀሳቐሰ የለን። ብብዙሕ ፖለቲካዊ ምኽንያታት ነዚ ዝደልዮ ኣይነበረን። ኢትዮጵያውያን ግና ነዚ ጸገም ክፈርሕዎ ድልዋት ኣይነበሩን። ኢትዮጵያውያን ጸገም ናይ ምጽዋር ዓቕሞም ተሪር እዩ። ተጻባእን ጸላእን ትገጥሞም እንተሎ ዘለዎም ዓቕሚ ብዕጽፊ ኣዕብዮም ፍታሕ ዘናድዩ እዮም። ኢትዮጵያ ንብራኸ እትገብሮ ዘላ ጻዕሪ ብምድጋፍ መዳይ ግድብ ህዳሰ ዘበርክቶ ረብሓ ቀዳመይቲ ሚኒስትር ባርባዶስ ኒያ ሞር ገሊጸን፣ ናይ ባዕልኻ ጠለብ ብናይ ባዕልኻ ዓቕሚ ምምላእ ዝተረኣየሉ ምዃኑ የብርሃ። ንኹሎም ዓንቀፍቀፋት ዝዘክር ስጉሚ እውን እዩ። ሓደ ኣብ ልዕሊ ሰለስተ ቁጽሪ ህዝቢ ዓለም ዝሕዝ ነባሪ እዛ ኣህጉር ምስ ዲያስፖራ ብምትሕብባር ዝሓሸ ነገር ምስራሕ ትጽቢት ይግበሮ። እዚ ግድብ ልዕሊ 5 ቢልዮን ዶላር ብናይ ባዕልኻ ዓቕሚ ምስራሕ፣ ጠለብ ባዕልኻ ብባዕልኻ ምምላእ ዘርኢ ምውዳድ እዩ። መንፈስ ፓን ኣፍሪካኒዝም ዘብርኽ እውን እዩ። ፔትሮ ሳሊኒ መጻኢት ኢትዮጵያ ንምምዕርራይ ኢትዮጵያውያን ዝገጠሞም ጸገም በዲሆም ነዚ ምብቅዖም ዝነኣድ ምዃኑ ደጊሞም ይገልጹ። ብብዙሕ ኣጸገምቲ ኩነታት ሓሊፎም ነዚ ፕሮጀክት ብናይ ውልቆም ዓቕሚ ሃኒጾም ዛዚሞም እዮም። እዚ ግድብ ናተ እዩ ዝብል ጭርሖ ኩላትና እንዝክሮ እዩ። ርግጽ እውን እቲ ግድብ ብኢትዮጵያውያን ይበሓት። መሰረት ኩሎም ልምዓት ሓይሊ እዩ። ናይ ህዝቢ መጻኢ ዘመዓራሪ ሓይሊ እዩ። እዚ ፕሮጀክት ልምዓት ሓይሊ መጻኢ ተስፋ ኢትዮጵያ ዘመላኽት እዩ። ዝተመዓራረየ ህንጸት ባይታ ክሕዝ ኢትዮጵያ ኣብ ልዕሊ እቲ ግድብ ዘዕረፈቶ ምትዕርራይ ስዒቡ፣ እዋናዊ ዕዳጋ ግምት ውሽጢ ዘእተወ ጠለብ ፋይናንስ ሳሊኒ ኮንስትራክሽን ንምትዕርራይ ገጢሙ ዝነበረ ጸገም ይዝከር። ን2018 ዓመተ ምህረት በዓል ሓዱሽ ዓመት ዝውዕሉ ዝተፈላለዩ ዓይነታት ፍርያታት ሒዞም ምቕራቦም ኣብ ከተማ ኣዲስ ኣበባ ተዘዋዊርና ዘዘራረብናዮም ነጋዶ ገሊጾም። እቶም ነጋዶ ን2018 ዓመተ ምህረት በዓል ሓዱሽ ዓመት መልእኽቲ እንኳዕ ኣብፀሐኩም እውን ኣመሓላሊፎም እዮም። ሙሉ ብርሃን ግርማይ ዘራሪባቶም ኣላ። እዚህ ጋር እንደምታዩት የግብርና ምርቶች በብዛትና በአይነት ይዘን ቀርበናል። ኣብዚ ከም እትርእይዎ ምህርትታት ሕርሻ ብብዝሓትን ብዓይነትን ሒዝና ቀሪብና ኢና። ኣብ ኢንዱስትሪ ዝተቐነባበሩ ምህርትታት ፋብሪካ እውን ኣለዉ። ካብዚ ብተወሳኺ ድማ ናብ ወጻኢ ዝስደዱ ጥራምረ፣ እኽልታት፣ ቅብኣት ንሓድሽ ዓመት ኣብ ወጻኢ ንዘለዉ ዓማዊል ንምስዳድን ንምፍላጥ ብብዝሓት ኣቕሪብና ኢና። ኢስት ኣፍሪካ ሆልዲንግ የሚያመርታቸው በተለያዩ ፕሮዳክሽን የሚታወቁ ኢስት ኣፍሪካን ሆልዲንግ ዘፍርዮም ዝተፈላለዩ ምህርትታት ንሓድሽ ዓመት ኣቕሪብና ኢና። ንቆጽሊ ሻሂ ሓዊሱ ቡን ብተመጣጣኒ ዋጋ ኣቕሪብና ኢና። ብፍላይ እውን ብዓይነቱ ፍሉይ ዝኾነ ቡን ንዓማዊል እናፋለጥና ኢና ዘለና። በጣም ጥሩ። ለአዲስ ዓመት እንግዲህ የተለያዩ ምርቶችን ይዘን ቀርበናል። ብጣዕሚ ጽቡቕ። ንሓድሽ ዓመት ዝተፈላለዩ ዓይነታት ምህርቲ ሒዝና ቀሪብና ኢና። ንሓድሽ ዓመት ኢልና ብፍሉይ ኩነታት ዘዳለናዮም ቦርሳታት፣ ጫማታት፣ ቀበቶታት ሒዝና ቀሪብና ኢና። ርእይቶ ዓማዊል እውን ብጣዕሚ ዘበረታትዕ እዩ። ለ2018 በኢትዮጵያ ንግድ ስራዎች ኮርፖሬሽን ስም መላው የኢትዮጵያ ህዝቦችን እንኳን አደረሳችሁ ማለት እፈልጋለሁ። ን2018 ዓመተ ምህረት ብሽም ኮርፖሬሽን ስራሕቲ ንግዲ ኢትዮጵያ ንመላእ ህዝቢ ኢትዮጵያ እንኳዕ ኣብፀሐኩም ምባል ይፈቱ። 2018 ዓመተ ምህረት ፍልይ ዝበለ ዓመት እዩ። ካብ ኣጀማምርኡ እውን ብዓወት እዩ ተጀሚሩ። ስለዚ ንኩሎም ኢትዮጵያውያን ዘበን ልምዓትን ብልጽግናን ንክኾን ትምኒተይ ምግላጽ ይፈቱ። ሰናይ በዓል። አመሰግናለሁ ይህን እድል ስለተሰጠኝ። ይህ ለዚህ ዘመን ለኢትዮጵያውያን ዘመን የከፍታ ዘመን ነው ብዬ አምናለሁ። የቐንየለይ ነዚ ዕድል ስለ ዝተዋሃበኒ። እዚ ዘበን ዘበን ምንስዕራር ኢትዮጵያ እዩ ኢለ እየ ብወገነይ ዝኣምን። ምኽንያቱ ግድብና ተዛዚሙ ተመሪቑ እዩ። ስለዚ ንኩሎም ኢትዮጵያውያን እንኳዕ ኣሐጎሰኩም። ሰናይ በዓል ሓድሽ ዓመት። እሺ፣ ለማስተላለፍ የምፈልገው ለመላው ኢትዮጵያ ህዝብ፣ ለሚኒስትሮች ከሕልፎ ዝደሊ ንመላእ ኢትዮጵያውያንን ንቀዳማይ ሚኒስተርና ሓዊሱ ኣብ ዝተፈላለዩ ዓይነታት ስራሕ መንግስቲ ንዘለኹም ኣመራርሓታት እንኳዕ ኣብፀሐኩም። 2018 ዓመተ ምህረት ዘበን ጥዕናን ብልጽግናን ንክኾነልኩም ትምኒተይ እዩ። ሰናይ በዓል። ዝተፈላለዩ ክፋል ሕብረተሰብ ነበርቲ ከተማ መቐለ ንመላእ ኢትዮጵያውያን መልእኽቲ እንኳዕ ኣብፀሐኩም ኣመሓላሊፎም። ሓዱሽ ዓመት ናይ ሰላም፣ ፍቕርን ሓድነትን ንክኸውን ድማ ተመንዮም። ገብረ እግዚኣብሔር ሃይሉ ዘራሪቦም ኣለዉ። ልክዕ ከምቲ ናይ ኣሸንዳ ዝሓለፈ ብሰላም ክሓልፍ፣ ያው ክህሉ ማሕበረሰብ ድማ ምስቲ ጽጉም ዝበሃል ጎረቤት ይኹን ተመዛባላይ ዘሎ ማሕበረሰብ ብሓባር ኮይኑ ከሕልፎ፣ ያው እንተነኣሰ ከከም ዓቕሙ ኩሉ ኣለኒ ኢሉ ንሓደ በዓል ዘይኮነ ከፍሶ ዘለዎስ፣ ነታ ጽባሕ ብርት ተስፍኡ ንምባል ብዓቕሙ ደረጃ ክኽበር ከም ዘለዎ እየ ክሕል። ህዳሴ ግድብ ከም ፌደራል ያው እቲ ትግራዋይ እውን እምቦንድ እናቆረፀ ድዩ ካብ ዘለዎ ድዩ ያው እናውፀአ እናዋፀአ ከከም ዓቕሙ እናተኸፈለ ፌደራል ደረጃ ብኢትዮጵያ ደረጃ እናተሰርሐ ስለ ዝነበረ ኣብ ጫፍ ኣብ መጨረሻ ምብፅሑ ያው ንኹሉ ደስ ዝብል እዩ ዝብል ሓሳብ እዩ ዘለኒ። ከም ኢትዮጵያ ከም ፌደራል ያው ናይ ኩላትና ኢድ ስለ ዝነበሮ ናይ እና መንግስቲ ክንገብሮ ዝግበአና እንታይ እዩ? ላብ ሰላም ሰላም ልወስድ ቃላት ላተጠቐምና ሰላማዊ ዝኾነ መልእኽቲ እናመሓላለፍና ዝተፈላለየ ሰብ ላብ ሓደ ክመፅእ ክንገብሮ ኣለና። መንግስቲ እውን ብተመሳሳሊ። ኸዚ ግን እቱ ካብ ኸዚ ካብቱ ህዳሴ ግድብ ምምራቕ ጀሚሩ ትማሊ ኸዚ ላዓልልና ኢና ምሽና ደስ ኢልና። ካብኡ ለዞም ፖሊሳት እቲ ሰላም እቲ ዕዳጋ እቲ ኩሉ ምርግጋዕ ጸጥታ ብጣዕሚ ተዓጢቖም እዮም ዝሰርሑ ኣለዉ። ብጣዕሚ ደስ ልብል እቶም ትራፊካት ለሃምኡ ብጣዕሚ ናተዓዲ ድሕንነትስ ኸዚ ያው መንግስቲ እኒሄ እዩ ላብ መላእት ኢና ኢና። ልመጽእ ዓመት ግን እንታይ ይኸውን ኢለ ልምነይ፣ በቃ ተምሃራይ ለ ትምህርቱ መምህር ለ ብጽቡቕ ርእሱ ብጽቡቕ እንታይ ስሙ ገይሩ ብሙሉእ ደስታ ገይሩ ተምሃራይ ሃኒጹ ኣብ ጽቡቕ ደረጃ ከብጽሕ፣ ያው ደኳትር ሓካይም ለይኹን ገለ ኩሎም ኣብ ጽቡቕ ብጽቡቕ በቃ ብሙሉእ ልቢ ገይሮም ስርሖም እናጠናቐቑ ዓድናስ ብሕጉስ ኩነታት ሃም ትኸድ ብሰላም። ማዕዲ ዜና ቅድሚ ምዛሙ ቀንዲ ቀንዲ ነጥብታት ዜና። ቀዳማይ ሚኒስትር ዶክተር ኣብይ ኣሕመድ ኢትዮጵያ ምንስዕራር ኣብ ዝጀመረትሉን ዓብዪ ግድብ ህዳሰ ኣብ ዝተመረቐሉን እዋን ንዝኽበር ሓድሽ ዓመት 2018 ዓመተ ምህረት መልእኽቲ እንኳዕ ኣብፀሐኩም ኣመሓላሊፎም። ትማሊ ብምጥቃምን ብምእራምን ሎሚ ብትግሃት ብምስራሕ ጽባሕ ኣዝዩ ዝሐሸ ንምግባር ተላዒልና ኣለና ክብሉ ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም።